ለበዳ ኮሮና ቫይረስ እንቅፋት ዲሞክራሲን መኽባር ሰብአዊ መሰላትን ይኸውን ምህላው ብዝተፈላለዩ ወገናት ይግለጽ። 95 ኤርትራውያን ምሁራትን ሰብ ሞያን ኣብ ጉዳይ ለበዳ ኮሮና ቫይረስን ህልው ኩነታት ኤርትራን ዝምልከት ማኒፌስቶ ዘርጊሖም። 81 ተጣበቕቲ መሰል ደቂ ሰብ ኣቶ ኢሳያስ ዝርከቦም መራሕቲ ሃገራት ኣፍሪቃ እስራት ጋዜጠኛታት ክፈትሑ ፃውዒት ኣቕሪበን። ኢጋድ ኣባል ሃገራት አንጻር ለበዳ ኮሮና ቫይረስ ንዝገብርኦ መኸተ ንምድጋፍ ነፍሲ ወከፈን $100,000 ወፊዩ። ሰላም ክቡራት ተኸታተልቲ፣ እዚ ኣብ ኤርትራን ከባቢያን ንዝተራእዩ ፍጻሜታት ዝድህስስ ሰሙናዊ መደብ እዩ። ኣብ ናይ ሎሚ ትሕዝቶና ብተወሳኺ ኣብ ኤርትራ ኣብ እዋን ውሸባ ንኣሽቱ ናይ ውልቂ ትካላት ንሰራሕተኛታትን ሙሉእ ደሞዝ ክኸፍላ ዓቕሚ ከም ዘይብለን የማርራ። ኢትዮጵያ ናይ $71 ሚልዮን ዝግመት ኣፅዋር ሸሚታ። ቻይና ንሃገራት ኣፍሪቃ ጽዒናተን ዘላ ውህሉል ዕዳ ከተቃልል ፃውዒት ቀሪቡ ዝብሉን ካልኦት ኣብ ዞባ ቀርኒ ኣፍሪቃ ንዝተራእዩ ዓበይቲ ፍጻሜታት ዝሰሙን እዚ ክንደስስ ኢና። ክሳብ ፍጻሜ ክትከታተሉና ብኽብሪ ዝዕድመኩም ቢንያም ስሞኔ። ሰናይ ምትክታል። ለበዳ ኮሮና ቫይረስ ሓደ ካብ ዓበይቲ ዕንቅፋት ዴሞክራሲን ምኽባር ሰብኣዊ መሰላትን ይኸውን ምህላው ብዝተፈላለዩ ወገናት ይግለጽ ኣሎ። ኣብዚ እዋን እዚ ኣብ ልዕሊ 182 ሃገራት ተራእዩ ዘሎ ለበዳ ኮሮና ቫይረስ ምስኡ ተተሓሒዙ ውሸባ ናይ ህፁፅ እዋን ኣዋጅ ምንቅስቓስን ምትእኻብ ምድራትን ዝኣመሰለ ስጉምታት ተወሲዱ። ብሰንኪ ለበዳ ኮሮና ቫይረስ ተመዲቡ ዝነበረ ምርጫታት ክስረዝን ካልእ ዴሞክራሲያዊ መሰላት ህዝቢ ድማ ክጠሓስ ከም ዝኽእልን ኣብ ሓደ ሃገራት ድሮ ተቐላቂሉ ይርከብ። ጀሚሩ ዝነበረ ናይ ቀዳማይ እግሪ ምርጫ ከንቲባታት ከተማ ብሰንኪ ኮሮና ቫይረስ ዝሰረዘት ሃገር ፈረንሳያ እንተኾነ እቲ ውሳኔ ደገፍ ባይቶን ህዝቢ ፈረንሳን ስለ ዝረኸበን ፈረንሳውን ሓንቲ ካብተን ብዲሞክራሲ ኣብ ቅድሚት ዝርከባ ሃገራት ምስ ምዃናን እቲ ምርጫ እዚ ዓመት ከይተዛዘመ ክካየድ ምዃኑ ተረጋጊጹ። ድሕሪ ፈረንሳ ምርጫ ዝሰረዘት ሃገር ኢትዮጵያ ኮይና ኣላ። መንግስቲ ኢትዮጵያ ንወርሒ ጉንቦት ክካየድ ዝነበሮ ምርጫ ዝተፈላለየ ምኽንያት እናቕረበ ናብ ወርሒ ነሓሰ ሰጋጊርዎ ድሕሪ ምጽናሕ ሕጂ ድማ ለበዳ ኮሮና ቫይረስ ምኽንያት ብምቕራብ ናብ ዘይተፈልጠ እዋን ከም ዘናውሐዩ ኣፍሊጡ። ኣብ ርእሲ እዚ ኣብ ክልል ሶማል ናይቲ ሃገር ብዝተፈጥረ ምትፍናንን ወጥረን ንሓላፊ ፀጥታቲ ክልል ካብ መዝነቱ ዝኣለየ ፕሬዚደንት ክልላዊ መንግስቲ ሶማል እቲ ጉዳይ ናብ ዘተ ክወርድ ንዝቐረበ ጠለብ እቲ ሓላፊ ፀጥታ ነበር ብሰንኪ ኮሮና ቫይረስ ከም ዘይከኣለ ከም ዝተነግሮ ይሓቢሩ። ኣብ ኣፍሪቃ ምስ ኢትዮጵያ ሓዊስካ ኣብ 22 ሃገራት ምርጫ ክካየድ ተመዲቡ እኳ እንተሎ ናይተን ዝተረፈ ሃገራት እውን ምክያዱ ኣጠራጣሪ ኮይኑሎ። ዩጋንዳ ኣብ 2021 ክካየድ ተመዲቡ ዝነበረ ኩሉ ምርጫታት ኣቐዲሙ ክስረዝ ዝብል እማመታት ይስማዕ ከም ዘሎ ማዕከናት ዜና ካብቲ ሃገር ኣቃሊሐን። እዚ ድማ ነቲ ን36 ዓመታት ንዩጋንዳ ዝመርሐ ፕሬዚደንት ሙሰቨኒን ገጢምዎ ዝጸንሐ ናይ ዕድመን ቅዋምን ብድሆታትን ኣልዩ ንተወሳኺ ዓመታት ኣብ ስልጣን ዘጽንሖ ጥጡሕ ባይታ ክፈጥረሉ ተኽእሎ ኣለዎ። ለበዳ ኮሮና ቫይረስ ብምልኪ ሓደ ሰብ ንዝመሓደራ ከም ኤርትራ ዝኣመሰላ ሃገራት እውን ህዝቢ ኣብ ርእስቲ ዝጸንሖ ጸቕጢ ተወሳኺ ማሒር ኮይንዎ ምህላው ብሰፊሑ ዝዝረብ ዘሎ ጉዳይ እዩ። እዚ ለበዳ ንህዝብታት ዓለም ኣብ ሻቕሎት ሸሚሙ እኳ እንተሎ ከም ፕሬዚደንት ኢሳያስ ዝኣመሰሉ ስልጣኖም ንልዕሊ 30 ዓመታት ንምዕቃብ ዝጋደሉ ዘለዉ መልእኽቲ ግና ዘይተሓስበ ምረቓ ኮይንዎም ኣሎ። ኣብዚ ብምኽንያት ለበዳ ኮሮና ምንቅስቓስ ህዝቢ ተደሪቱ ኣኼባታት ተሰሪዙ ዘለወሉ እዋን ኣብ ሓያሎ ሃገራት ዜጋታት ምእሳር ምግፋዕን ናይ ህፁፅ እዋን ሓደጋ ብምእዋጅ ንፖለቲካዊ ዕላማታት ምውዓልን ይረአ ከም ዘሎ እዩ ዝምልከት። ለበዳ ኮሮና ቫይረስ ኣብ ዝተኣወጀሉ እዋን ህዝቢ ብጅምላ ዝኣሰረት ሃገር ስዑድ ዓረብ ክትከውን እንከላ ኣብ ሓደ ለይቲ ኣሳት 300 ሰበስልጣን ነበርን ኣባላት ንጉሳውያን ቤተሰብን ምእሳራ ይዝከር። ኣብ ብዙሓት ሃገራት እውን ምዚ ለበዳ ተተሓሒዙ እሱራት ብስድራ ቤቶምን መቕረቦምን ከይብፅሑ እሱራት ተፈላለዮም ኣብ ሸላን ብውልቅን ክእሰሩ ዝመሰለ ምስ ምግሃዝ ሰብኣዊ መሰላት ዝፅብፀብ ፍጻሜታት ይምዝገብ ምህላው በብእዋኑ ዝቃልሑ ዘለው ዜናታት የረድኡ። ብሰንኪ ለበዳ ኮሮና ቫይረስ ሓያሎ ሃገራት ውሸባ ድሕሪ ምእዋጀን ኣብ መንጎ ሰብ ሓዳር ጎነፅ ጉኑን ተርእዮ ይኸውን ከም ዘሎ እዩ ተገሊጹ።
ኣብ ዝተፈላለዩ ሃገራት ብዝተረኽበ ጸብጻብ ከም ዝሕብሮ ኣብዘን ዝሓለፈ 2 ተዋርሕ ኣብ መንጎ ሰብ ሓዳር ይፍጸም ዘሎ ጎነጽ ብልዕሊ 25 ሚእታዊት ነሂሩ ኣሎ። መብዛሕትኡ እዚ ኣብ መንጎ ኣብ ኣባይቶም ተወሺቦም ዝርከቡ ሰብ ሓዳር ዝፍጸም ዘሎ ጎነጽ ናይ ቃላት ዘለፋን ክብርታት ዘናእስ ጽርፊ እኳ እንተኾነ ማህረምትን ኣካላዊ ሃስያን እውን ይርከቦም። ሓንቲ ካብተን ጽኑዕ ናይ ውሸባ ኣዋጅ ዘሕለፋ ሃገራት ዝኾነት ፈረንሳ ኣብዘን ዝሓለፋ 3 ቕነ ጥራይ ኣብ ሰብ ሓዳር ዝፍጸም ጎነጽ ብ35 ሚእታዊት ከም ዝነበረ እዩ ተሓቢሩ። እዚ ዘተሓሳሰቦ መንግስቲ ኣብዚ ናይ ውሸባ እዋን ብፍሉይ ዘገልግል ግዳያት ዘቤታዊ ጎነጽ ህጹጽ ሓገዝ ዝረኽብሉ ዝተፈላለየ ናጻ ናይ ቴሌፎን መስመር ከፊቱ ይርከብ። ዘቤታዊ ጎነጽ መብዛሕትኡ እዋን ኣብ መንጎ ሰብኣይን ሰበይትን ዝፍጸምን ቀንዲ ግዳያት ድማ ደቂ ኣንስትዮን እኳ እንተኾና ንቆልዑ እውን ግዳይ ዝገብር እዩ። ብሰንኪ ውልቃዊ ጉዳያት ጥዕናውን ናይ መነባብሮ ጸገምን ኣብ ወጥርን ምትፍናንን ዝጸንሓ ስድራ ቤታት ኣብዚ ናይ ውሸባ እዋን ናብ ጎነጽ ከምርሓ ግድን ምዃን እዮም ሰብ ሞያ ዘመልክቱ። እዚ ኣብ ከተማ ፓሪስ ዝርከብ ስቱድዮ ኤረና እዩ። መደብ ሰሙናዊ ፍጻሜታት ኢኹም ትከታተሉ ዘለኹም ክቡራት ተዓዘብቲ። ኣብ ወፃኢ ሃገራት ዝርከቡ ኤርትራውያን ምሁራትን ሰብ ሞያን ኮሮና ቫይረስ ኣብ ኤርትራ ከቢድ ቅልውላው ከየኸተለ እንከሎ ንምውጋዱ ኣብ ዝግበር ርብርብ ምስቲ ኣብ ኤርትራ ዘሎ ኩነታት መንግስቲ ብምዝማድ ማኒፌስቶ ዘርጊሖም። እቶም 95 ናይ ዶክተሬት ማዕርግ ዘለዎም ምሁራትን ሰብ ሞያን ኣብቲ ማኒፌስቶ 2020 ኢሎም ዝዘርግሕዎ መልእኽቲ መንግስቲ ኣብ ልዕሊ ህዝቡ ዘስካሕክሕ ኢሰብኣዊ በደል እናፈጸመ ኣብ ዞባዊ ጉዳያት እውን ብዘይ እዱብ ፖለቲካዊ ሸርሕታት እናተቋመረ እንከሎ ለበዳ ሕማም ኮሮና ቫይረስ ይላባዓሉ ዘሎ እዋን ከምኡ ድማ ትሕተ ቅርፂ ሕክምናዊ መሳለጥያታት ሃገርና ብደረጃ ዓለም ሓደ ካብቶም ዝደኸሙ መሳለጥያታት ኮይኑ ይርከብ ብምህላው መጠን ኤርትራ ናብ ሓደ ዓብይ ሰብኣውን ፖለቲካውን ቅልውላው ተቓሊዓ ትርከብ ክብሉ ኣተሓሳሲቦም። እዚ ለበዳ ይትረፍ ነታ ብዋሕዲ ዝስተማይን ዘይስሩ ኣገልግሎት ኤሌክትሪክን ዘለዋ ሃገርና ኤርትራ ነተን ብቁጠባን ካልእ መዳያትን ንቕድሚት ኣጸቢቐን ዝሰጎማ ሃገራት እውን ዓብይ ብድሆ ኮይኑ ከም ዘሎ ኣዘኻኺሮም። ብተወሳኺ መንግስቲ ኤርትራ በቲ ንሓደጋታት ለበዳ ኮሮና ቫይረስን ምጉዳል ተባሂሉ ዝወፀ መምርሒታት ውድብ ጥዕና ዓለም ክቕየድ ኩሎም ዝተዓፅኡ ማእከላት ሕክምናታትን ንኣሽቱ መደበራት ጥዕናን ክኽፈቱ ከምኡ ድማ ንኩሎም ናይ ሕልና እሱራት ቀለልቲ ገበናት ዝፈጸሙ እሱራትን ክፈትሕ ሕቡራት ሃገራትን ውድብ ጥዕና ዓለምን ፀቕጥታት ክገብሩ ፀዊዖም። መንግስቲ ኤርትራ ኣቐዲሙ ብካቶሊካዊት ቤተ ክርስቲያን ኤርትራ ዝመሓደር ዝነበረ 10 ማእከላት ሕክምና ንገሊኡ ከም ዝሃገሮን ንገሊኡ ድማ ከም ዝዓፅዎን ይፍለጥ። እዚ ብዕድመን ብሞያን ከምኡ ድማ ዝነብሩሉ ሃገራትን ዝተፈላለዩ ኤርትራውያን ምሁራት ኣብ ዘርግሕዎ ነዊሕን ዝርዝርን ትሕዝቶ ዘለዎ ማኒፌስቶ ብዘይካዚ ኣቶ ኢሳያስ ኣፈወርቂ ንኤርትራ ከም መሓደር ሕጋዊ ይኹን ሞራላዊ መመኽኔታታት ከም ዝሰኣነ ብምጥቃስ ካብ ስልጣን ንኸልግስ ድማ ግዚኡ ካብ ዝሓልፎ ነዊሕ ዓመታት ከም ዝቑፀረ ኣመልኪቶም። ኣብ መደምደምታ ኣብ ውሽጢ ሃገርን ወፃእን ዘለዉ ኤርትራውያን ንህልውን መፃእን ኩነታት ሃገሮም ብግቡእ ተረዲዮም ክተኣኻኽቡን ነታ ብብዙሕ ፃዕሪ ዝተረኸበት ሃገሮም ንምዕቃብ ክሰርሑን ምርኣይ ተስፋ ዝህብ ምዃኑ ኣስሚሮምሉ። ዞባዊ ውድብ ኢጋድ ወይ በይነ መንግስታዊ በዓል ስልጣን ንምዕባለ ሃገራት ምብራቅ ኣፍሪቃ ንዝገብሮ ዘለዋ ቃልሲ ንምድጋፍ ነፍሲ ወከፍ ኣባል ሃገር $100,000 ወፊዩ። እቲ 8 ኣባል ሃገራት ዝሓቆፈ ውድብ ወከልቱ ዛጊት ናብ ዩጋንዳ፣ ኬንያን፣ ደቡብ ሱዳንን ብምብፃሕ ነቲ ሓገዝ ከረክቡ እንከለዉ ናብተን ዝተረፋውን ተመሳሳሊ ተልእኾ ክፍፅም ምዃኑ ዲፕሎማሰኛታት ሓቢሮም። እቲ ኢጋድ ንኣባል ሃገራት ዝወፈዮ ሓገዝ ብዙሕ እኳ እንተዘይኮነ ኣብ መንጎተን ኣባላት ንዘሎ ሓድሕዳዊ ምድግጋፍ ንመኸተቲ ለበዳ ንምትብባዕ ዝዓለመ ተበግሶ ምዃኑ እዮም ወከልቲ እቲ ዞባዊ ውድብ ዝገልጹ። 7 መራሕቲ ኢጋድ ብ30 መጋቢት ኣብ ዘካየድዎ ንለበዳ ኮሮና ቫይረስ ዝምልከት ዘተ ዘይተወከለት ኤርትራ ካብዚ ዞባዊ ውድብ ሓገዝ ክትቅበል ምዃናን ዘይምዃናን ኣይተነፀረን። ኣብቲ መራሕቲ ኢትዮጵያ፣ ጅቡቲ፣ ሱዳን፣ ሶማል፣ ዩጋንዳ፣ ደቡብ ሱዳንን ኬንያን ከምኡውን ኣብ ወንበር ኢጋድ ዘካየድዎ ናይ ቪድዮ ዋዕላ ነዚ ንዓለምና ገጢምዋ ዘሎ ናይ ጥዕና ብድሆ ኣባል ሃገራት ኢጋድ ብሓባር ዝምክታሉ ስትራቴጂ ንምዝታይ ዝዓለመ እዩ። ኣብዚ ንዞባና ኣገዳሲ ዝኾነ ዋዕላ ዘይተረኽበ እንኮ መራሒ ፕረዚደንት ሃገር ኤርትራ ጥራይ እዩ። ኤርትራ ካብ 2007 ኣትሒዛ ኣባልነታ ካብ ኢጋድ ስሒባ እኳ እንተነበረት ኣብ 2011 ክትምለስ ዘካየደቶ ፈተነ እውን መሰናኽል ከም ዝገጠሞ እዩ ተገሊጹ። ኢጋድ ኣብ ዘካየዶ ሓደ ዋዕላታት ባንዴራ ኤርትራ ዝስቀል እኳ እንተኾነ
ንኤርትራ ዝውክል በዓል ስልጣን ግና ክሳተፍ ኣይረአን። ኣብ ከተማ ፓሪስ ካብ ዝርከብ ስቱድዮ ኤረና ዝዳሎ ሰሙናዊ መደብ ኢኹም ትከታተሉ ዘለኹም ክቡራት ተዓዘብቲ። سعودي عرب كم أكل نايتي لبدا كورونا فيروس نمكتات وزدو زلا سقومتات نايوت أي سرعتينيات زحتتو كفليت كسامو داتا سنة كل تشعين عسران دو كبل كمز وسنة منيسري وشتاو قداية تهاجر فليتو منبر فقد نمحداس يغن كالي مس فيزاز حزنت فتات نسات سلس سوارح دو كمز ولا زفلته نقصنت سعود عرب جزيو زاكل منبر فقد وي إقامة دما نسلس سوارح كمز سنة وحفليتو فيزا وي إقامة نمحداس ناب كفلي باسبورت وي جوازات مقاد كم زيادة بمملكات دما بمقدي مربب حبريتاك سالت كم زغل عمل كتو عب سعود عرب اب سفلالي ناي غزا قلبتن كالو مويان سوافرو أسات 9 مليون ناي وطعي سرحتين يتاتالو عب تهاجر مبزعت نام ناي غزا سرح السوافر هادك أنسيو زركبهم أسات 50,000 إيرتراويان كم زلو صبت إمباسي إيرترا يحبر እዞም ኣብ سعود عرب ዝርከቡ ኤርትራውያን ለበዳ ኮሮና ቫይረስ ኣብ ኤርትራ ንምክታእ ብዝብል ብኤምባሲ ኤርትራ ክኸፍሎ ዝተሓተቱ ብዝሒ ገንዘብ ከም ዘማረሩ ኣቐዲሙ ተቓሊሑ እዩ። ኤርትራ ለበዳ ኮሮና ቫይረስ ንምቁፅፃር ኣብ ዝተኣወጀ ናይ ውሸባ እዋን ናእሽቱ ናይ ውልቂ ትካላት ንሰራሕተኛታትን ሙሉእ ደሞዝ ክኸፍላ ዓቕሚ ከም ዘይብለን የማራ ምህላውን ምንጭታት ኤረና ሓቢሮም። بفلاي كم بيت شاهي أبيات مقبن مسنزا مسلات كالات أتاوي أبزي رغبالو نايو الشبع أوان أبتحتي النزصنع سرحة نياتات مولو دموزم كخفلا زسجدد أواج منقسي بمقوام كافلمو كعزم زمام مصنحن ذو منجتات تقيسهم كم فرنسا بزا مسلا هاقرات بسنكي أواج والشبع نزتعات وانا الشو تكالات سرحة نياتاتن مولو دموزم كام منقسي كغفولون اتن تكالات دما كفيلا واحد قد قبري منقسي كقبرلن عبرسيو أب زتعات والوان ناي غزا خراي إلكتريكن ماين ناتس أكوغونا مكح حسون كغفلين زبليو بانصار زي منقسي إرترا ممرحي قصر شدوشتا كام منيستر تعنايلو ب30 مقابيت أبزوتصو أواج كم بارات أبيات مقبن كافتاتن زا مسلات كالات نعسر 4 معالت غعصوان سرحتين ياتاتن دما بزن تكالات إنا تغفلو كتصنحو زمل كتيو أتاواج عمونغوتن تعاسين زركوانا شو تكالاتن سرحتين ياتاتن مفحفح زفتر مغاني زنقار بفلاي قلت تكالات ايكونندو أبز تعاسوالو نايو الشباوان أبتيكال جيزيون سرحتين ياتات مخفال كتصقما مصنحن أتوم نزح بريتاز لاخو منشتات يردو መንግስቲ ኤርትራ ንዜጋታት ኣዋጅ ከተግብሩ ምስ ግዳድ እምበር ነባሪ ፍታሕ ንምንዳይ ዝሕግዝ ውሕስነት ዘለዎም ማራፂታት ዝኽተል ዘቤታዊ ፖሊሲ ከም ዘይብሉ ይፍለጥ። ኣብ ዝሓለፈ ሰሙን ኣብ ኤርትራን ከባቢያን ንዝተረኣዩ ዓበይቲ ፍጻሜታት ምስ ዝደስስ መደብ ኢኹም ዘለኹም ክቡራት ተዓዘብቲ። ኢትዮጵያ ኣብ ዝሓለፈ ዓመት ኣሳት 71 ሚልዮን ዶላር ዝግመት ወተሃደራዊ ንዋት ምሽማታ ስቶክሆልም ዝመደበሩ ኢንስቲትዩት ንኣህጉራዊ ሰላም ኣቃሊዑ። እቲ ንመሸጣ ጽዋር ዓለም ዝከታተል መጽናዕታዊ ትካል ኣብ ዘቕረቦ ዝርዝራዊ ጸብጻብ ምብራቕ ኣፍሪቃ ብሓፈሻ 104 ሚልዮን ዶላር ዝግመት ሸመተ ወተሃደራዊ ንዋት ከመዝግብ እንከሎ ካብዚ እቲ 71 ሚልዮን ናይ ኢትዮጵያ ምዃኑ ስሚሩሉ። ገለ ካብቲ ኢትዮጵያ ዝሸመተቶ ጽዋር 6 ናይ ወተሃደራዊ ልምምድ ነፈርቲ ካብ ጀርመንን 4 ጸረ ነፈርቲ ሚሳይላት ካብ ሩስያን ይርከቦ። ኢትዮጵያ ምስ ፈረንሳውን ናይ 100 ሚልዮናት ወተሃደራዊ ስምምዕ ምክያድ ኣብ መስርሕ ከም ዘላ ዝፍለጥ እዩ። ኣብቲ ዞባ ድሕሪ ኢትዮጵያ ዝበዝሐ ገንዘብ ንወተሃደራዊ ንዋት ዘለቐት ሃገር ኬንያ ኮይና መብዛሕትኡ ኣብ ሓይሊ ኣየር ዘተኮረ 32 ሚልዮን ዶላር ኣውፅያ። ኣብ ደቡብ ኣፍሪቃ ከተማ ናታል ክዋዙሉ ኣብ ዝተባሃለ ከባቢ ብሰንበት 5 ሚያዝያ ቃል ኪዳን ዝኣስሩ ዝነበሩ መርዓውቲ ንኣዋጅ ውሸባ ብምጥሓሶም ተኣሲሮም። ነቲ ቃል ኪዳን ዘእስር ዝነበረ ፓስተርን ኣስታት 40 ዕዱማትን እውን ብተመሳሳሊ ሪቻርድስ ቤይ ናብ ዝርከብ መደበር ፖሊስ እዮም ተወሲዶም። بلبدا كورونا فيروس 11 موتن لعلي 1700 دما ملكفتن مزجيبا زلا دوب افريقيا كم مبزعتن هاجرات ناي وشبا اواج دحرم التحلافه نتي اواج زتحس بحقي كحتت مخانيات انقاع
እቶም መርዓውቲ እንተወሓደ ክልተ ቅነ ክፋል ሕጽነቶም ኣብ መደበር ፖሊስ ወይ መደበር ጥዕና ኣብ ግድድ ውሸባ ከሕልፍዎ ተኽእሎ ከም ዘሎ ማሕበራዊ ሚድያታት ሃገር የንፍት። ሚኒስትሪ ንግድን ኢንዱስትሪን ኣብ ዘርግሖ ወግዓዊ መግለጺ ሱዳን ካብ 15 ሚያዝያ ሒዛ ክሳብ ዘይተወሰነ እዋን ንሰደድ ክላኽ ዝጸንሐ መሸላ ደው ከም ዝበለ ኣረጋጊጹ። እዚ ድማ ምስ ሚኒስትሪ ሕርሻን ካልኦት ትካላትን ሃገር ድሕሪ ምዝታይ ብሰንኪ እዚ ዘስፋሕፍሕ ዘሎ ለበዳ ኮሮና ክዙን መሰረታዊ ኣካል ከም ዘድሊ ስለ ዝተገምገመ ምዃኑ ጸሓፊ ሚኒስትሪ ንግድን ኢንዱስትሪን ሱዳን መሐመድ ዓብደላ ንጋዜጠኛታት ኣብ ዝሃቦ ሓበሬታ ረዲዩ። ኣብ ዝሓለፈ ክራማት 5.1 ሚልዮን ቶን መሸላ ዘፍረየት ሱዳን እዚ ምስ ናይ ቅድሚኡ ክነጻጸር እንከሎ ብ36 ሚታዊት ከም ዝጎደለ ሰነድ ሃገር የመልክት። ሱዳን ኤርትራ ናብ እትርከበን ሓያሎ ሃገራት ዓመታዊ 10,000 ቶን መሸላ ብሰደድ ክትልኽ ምጽናሓ ይፍለጥ። ኣብ መወዳእታ ድማ ክቡራት ተኸታተልቲ ፕሬዚደንት ዩጋንዳ ዮወሪ ሙሴቬኒ ብሰንኪ ለበዳ ኮሮና ቫይረስ ተወሺቦም ኣብ ኣባይቶም ዝርከቡ ከዘውትርዎ ዘለዎም ዓይነት ስፖርት ብቪድዮ ዘርጊሑ። እቲ ፕሬዚደንት ኣብ ቤት ተዓጽዩ ስፖርት እናገበረ ዘርኢ ቪድዮ ብ5 ሚያዝያ ብማሕበራዊ ሚድያ ዝዘርግሓሉ ምኽንያት ኣብታ ሃገር ውሸባ ድሕሪ ምዋጁ ሓያሎ ሰባት ነቲ ኣዋጅ ብምጥሓስ ኣብ ጎደናታት ዝጎዩን ንጥፈታት ስፖርት ዘካይዱን ብማዕከናት ዜና ድሕሪ ምዕዛብ እዩ። ወዲ 75 ዓመት ፕሬዚደንት ዮወሪ ሙሴቬኒ ንዩጋንዳ ካብ 1976 ኣትሒዙ ን34 ዓመታት መሪሕዋ ኣሎ። ሙሴቬኒ ዕድመ ንፕሬዚደንት ዝወዳደር ዜጋ ዝድርት ቅዋምቲ ሃገር ብምቕያር ንተወሳኺ ዓመታት ኣብ ስልጣን ንዘጽንሖ ምርጫ ኣብ ምጥጣሕ ይጸኒሑ። ይኹን እምበርቲ ንዓመታት ዝተሓስበ ምርጫ ብሰንኪ ስጋኣት ኮሮና ቫይረስ ናብ ዘይተፈልጠ እዋን ክሰጋገር ከም ዝኽእል የንፈት። ክቡራት ተኸታተልቲ ንሎሚ ኣብ ኤርትራን ዞባኽና ኣፍሪቃን ዝተራእዩ ዓበይቲ ፍጻሜታት ዝደስስ ሰሙናዊ መደብና ኣብዚ ተዛዚሙሎም። ምሳኹም ዝጸናሕኩ ቢንያም ስሞኔ ምስ ኩሎም ኣባላት ኤረና ምስጋናና ነቕርብ። ሰናይ ቅነ